كمل لكم تمهارو دحان دقنيكم ازي تمرت كبابا ساينس لساسا كفلي مدلا قطر حدا እዩ تمهارو ንምክትታል ክጥዕመኩም እስክሪብቶ መጽሐፍን ደብተርን ቀርቡ تمهارو نايلم علتاوي تمرتنا معرف حدا مغب زبل كنمهارينا بونه تخاتاتلو مغب زبحال زخونه خبلاع وي كسته زخل نسونتنا زطقم ነገር እዩ استفلالي عينت ምግብ አለው አብነት እንጀራ ሕምባሻ ቆሎ ቅጫ አራንሺ ሓምሊ ስጋ ጸባ እንቁላሊሕ ዝበሉ እዮም ምግቢ ካብ ተኽልታትን እንስሳን ይርከብ ምግቢ ሰውነትና ንምህናጽ ጉልበትን መቆትን ንምርካብን ሕማም ንምክልኻልን ይጠቅመና ሰብ ብህይወት ንኽነብር ምግቢ ወሳኒ እዩ ሓደ ሰብ ብዘይ ምግቢ ክነብር ኣይኽእልን تمهارو زم صعب سئلي استفلالي عينت مغبي تعذبوا تمهارو زم صعب سئلتات استفلالي عينت مغبي تعذبوا تعذبكم ده صبو حمباشا قاقحو موز انجرا زبالو عينت مغبتات እዮም استحز ድማ ጉቦ አመጋግባ ምግብ ዝብል ክንሪና በእውነ ተኸታተሉ ጉቦ አመጋግባ ምግቢ ጉቦ አመጋግባ ምግቢ ሓደ ሰብ ወይ ሕብረተሰብ ኩሉ ሻዕ ዝምገቡ ዓይነት ምግቢ አደላልዋ ምግብን ኩነታት አመጋግባን ዝገልጽ እዩ ምግቢ በመንጽር ንሰውነትና ዝህቦ ጥቕሚ ኣብ ኣርባዕተ መሰረታዊ ጉጅለታት ይምደብ ንሳቶም እውን ጉጅለ ኣሕምልትን ፍራምረን ጉጅለ እኽልን ጥራምረን ጉጅለ ስጋን ጉጅለ ጸባን እዮም ተምሃሮ እዞም ዝስዕቡ ብዝርዝር ክንሪኦም ኢና በእውነ ተኸታተሉ ጉጅለ ኣሕምልትን ፍራምረን ጉጅለ ኣሕምልትን ፍራምረን ሕማም ተኸላኸልቲ ዝኾኑ ምግብታት ዝሓዘ እዩ ኣብነት ኣሕምልቲ ቆስጣ ሰላጣ ጉዕ ጥቕሉል ሓምሊ ሓምሊ ኣድሪ ዝበሉ እዮም ተምሃሮ እዞም ዝስዕቡ ስእልታት ዝተፈላለዩ ዓይነት ሓምልቲ እዮም ቆስጣን ጥቕሉል ሓምሊ እንዶ ተዓዚብኩም ግርም ኣብነት ፍራምረ እንተሪእና ድማ ኣራንሺ መንደሪኒ ለሚን ፓፓየ ኣናናስ ሙዝ ዝበሉ እዮም እዞም ዝስዕቡ ስእልታት ዝተፈላለዩ ዓይነት ፍራምረ ዝገልጹ እዮም ኣራንሺ ፓፓየ ኮመደረ ኣናናስ ዝተፈላለዩ ኣሕምልትን ፍራምረን ዘርኢ ስእልታት እዮም ግርም ተምሃሮ ካልኣይ ጉጅለ እኽልን ጥራምረን ጉጅለ እኽልን ጥራምረን ጉልበት ወሃብትን ሃነጽትን ምግብታት ዝሓዘ እዩ ኣብነት ካብ እኽሊ ስርናይ ጣፍ ምሸላ ባሕሪ ዳጉሻ ዝበሉ እንትኾኑ ካብ ጥራምረ ድማ ዓይነ ዓተር ቀይሕ ዓተር ወይ ሽምብራ
ኣዳጉራ ብርስን ዓተር ባሕሪ ዝበሉ እዮም ሳልሳይ ጉጅለ ስጋ ጉጅለ ስጋ ሃነፅትን ፀገምትን ምግብታት ዝሓዘ እዩ ኣብነት ዓሳ ደርሆ ስጋ ከፍቲ ስጋ በጊዕ ስጋ ጤል ዝበሉ እዮም ራብዓይ ጉጅለ ፀባ ጉጅለ ፀባ ሃነፅቲ ምግብታት ዝሓዘ እዩ ኣብነት ጠስሚ ፀባ ኣጅቦ ርግኦ ሕቋንን ዝበሉ እዮም ስለዚ ተምሃሮ ጉጅለታት ምግብን ጥቕሞምን ከምዚ ዝስዕብ ይጠቃለል ጉጅለ ኣሕምልትን ፍራምረን ሕማም ተኸላኸልትን ምግብታት እዩ ጉጅለ እኽልን ጥራምረን ድማ ጉልበትን ሙቆትን ወሃብትን ምግብታት እዩ ጉጅለ ስጋ ሃነፅትን ፀገምትን ምግብታት እንትኾኑ ጉጅለ ፀባ ድማ ሃነፅቲ ምግብታት እዩ ተምሃሮ ሕቶ ክሓተኩም እየ ንምምላስ ተዳልዩ ካብዞም ስዕቡ ሕቶታት ትክክል ዝኾነ መልሲ ምረፁ ሕቶ ቁፅሪ 1 ምግቢ ብመንፅር ንሰውነትና ዝህቦ ጥቕሚ ኣብ ክንደይ ይኽፈል ምግቢ ብመንፅር ንሰውነትና ዝህቦ ጥቕሚ ኣብ ክንደይ ጉጅለ ይምደብ ሀ ኣብ 2 ለ ኣብ 3 ሐ ኣብ 4 መ ኣብ 5 መሊስኩም ዶ ጽቡቕ መልሱ ሐ ኣብ 4 እንተይልኩም ልክዕ ኢኹም ምግቢ ብመንፅር ንሰውነትና ዝህቦ ጥቕሚ ኣብ 4 መሰረታዊ ጉጅለታት ይምደብ ንሳቶም እውን እዞም ስዕቡ እዮም ጉጅለ ኣሕምልትን ፍራምረን ጉጅለ እኽልን ጥራምረን ጉጅለ ስጋ ጉጅለ ፀባ እዮም ሕቶ ቁፅሪ 2 ካብዞም ስዕቡ ኣብ ጉጅለ ምግቢ ኣሕምልትን ፍራምረን ዝምደብ ኣይና እዩ ካብዞም ስዕቡ ኣብ ጉጅለ ምግቢ ኣሕምልትን ፍራምረን ዝምደብ ኣየና እዩ ሀ ቆስጣ ለ ስጋ ሐ ርግኦ መ ዓተር መልሱ ሀ ቆስጣ እንተይልኩም ልክዕ ኢኹም ጉጅለ ኣሕምልትን ፍራምረን ሕማም ተኸላኸልቲ ዝኾኑ ምግብታት ዝሓዘ እዩ ኣብነት ካብ ኣሕምልቲ ቆስጣ ሰላጣ ጉዕ ጥቕሉል ሓምሊ ሓምሊ ኣድሪ ዝበሉ እዮም ሕቶ ቁፅሪ 3 ጉጅለ ኣሕምልትን ፍራምረን ሕማም ተኸላኸልቲ ምግብታት እንትኾኑ ጉጅለ ስጋ ኸ እንታይ እዮም ጉጅለ ኣሕምልትን ፍራምረን ሕማም ተኸላኸልቲ ምግብታት እንትኾኑ ጉጅለ ስጋ ኸ እንታይ እዮም ሀ ጉልበት ወሃብቲ ምግብታት ለ ሃነፅትን ፀገምትን ምግብታት ሐ ሙቐት ወሃብቲ ምግብታት መ ኩሎም መልሲ እዮም መልሱ ለ ሃነፅትን ፀገምትን ምግብታት እንተይልኩም ልክዕ ኢኹም ጉጅለ ኣሕምልትን ፍራምረን ሕማም ተኸላኸልቲ ምግብታት ጉጅለ እኽልን ጥራምረን ድማ ጉልበትን ሙቐትን ወሃብትን ምግብታት ጉጅለ ስጋ ሃነፅትን
ጸገንቲ ምግብታት እንትኾኑ ጉጅለ ጸባ ድማ ሃነጽቲ ምግብታት እዮም።